ምስ ድምፂ ሓፋሽ። መጻኢ ዕድል ውዕል ፓሪስ ንምግታእ ግሎባዊ ዋዕን ለውጢ ክሊማን። ካብ ሚኒስትሪ መሬት ማይን ኣከባብን ዝተዋህበ ሓበሬታ። ንድሕነት ኣከባቢ ዝግባእ ሓልዮታዊ ግምት ዘይህብ ንጥፈታትን ኣገባብ ኣነባብራን ደቂ ሰብ ዝጠንቁ ግሎባዊ ዋዕን ለውጢ ክሊማን ንምግታእ ዝዕልም ኣብ መበል 21 ዋዕላ ኣባል ሃገራት ኣብ 12 ታሕሳስ 2015 ዝተበጽሐ ስምምዕ ፓሪስ ሎም መዓልቲ ሓሙሻይ ዓመቱ ገይሩ ኣሎ። ድሕሪ 5 ዓመት ዝተገብረ ዳህሳሳዊ መጽናዕቲ ዝሕብሮ ነገር እንተልዩ ድማ፣ ትግባረ ውዕል ፓሪስ ንድሕሪት ተጎቲቱ፣ እቲ ዝተኣትወ መብጽዓ ድማ ምስ ህጹጽነት ናይቲ ጉዳይ ዘይሳነ ምዃኑ እዩ። ኣብ 2020 ኩለን ኣባል ሃገራት ዝሓለፈ 5 ዓመት ናይ መጀመርታ ገጽ ጽምዶ ትግባረ መብጽዓ ምምካት ክሊማዊ ለውጢ ገምጊመን፣ ናይ ዝመጽእ 5 ዓመት ማለት ክሳብ 2025 ሓድሽን ልዑልን ጥሙሓዊ መደብ ማለት ኣምቢሽስ ፕላን ክነድፋ ትጽቢት ነይሩ። መብዛሕተን ሃገራት ግን ክሳብ ሕጂ መደበን ኣየቕረባን። ከምዚ እንተቐጺሉ ድማ ወሰኽ ግሎባዊ ዋዒ ካብ 2 ዲግሪ ሴንቲግሬድ እንተተኻኢሉ ድማ ካብ 1.5 ዲግሪ ሴንቲግሬድ ከም ዘይዛይድ ጌርካ ንምድራቱ ዝነበረ ዕላማ ኣይክትግበርን እዩ። ብሰንኩን ክስዕብ ዝኽእል ምዝንባል ስርዓተ ኣከባብን ጥዕናዊ ጸገማትን ከቢድ ከም ዝኸውን ይግመት ኣሎ። ልክዕ እዩ፣ ኣሜሪካ ሓዲግካ 197 ሃገራት ንስምምዕ ፓሪስ ብመትከል ተቐቢለንኦ እየን። ነቲ ስምምዕ ብመትከል ምቕባልን ንዕላማታቱ ውፉይ ምዃንን ግን ዝተፈላለየ ነገር እዩ። ቀንዲ ምንጪ ድኻም ስምምዕ ፓሪስ ፈረምቱ ሃገራት፣ ብፍላይ ድማ እተን ጠንቂ ለውጢ ክሊማ ዝኾኑ ጋዛት ብብዝሒ ዝተፍኣ ሃገራት፣ ካብኣተን ዝትፍኡ ጋዛት ብብዝሒ ንምንካይ ብልዑል ጥሙሕ መደባት ቀይሰን ብመን ሕራይ ከተግብራን፣ ስምምዕ ፓሪስ ንምዕዋት ነተን ዓቕሚ ዝውሕደን ሃገራት ፋይናንሳውን ሞያውን ቴክኖሎጂያውን ደገፍ ክገብራ፣ ኩለን ኣባል ሃገራት ድማ ንምኽዛን እቶም በከልቲ ጋዛት ዓቢ ተራ ዘለዎም ዱራት ንምስሳንን ንምዕቃብን ልዑል መደባት ቀይሰን ከተግብራ ዝምሕጸን እምበር ቀያዲ ዘይምዃኑ እዩ። ክሳብ ሕጂ ዝያዳ ትኹረት ዝተዋህቦ ድማ ምስ ምምንጫውን ምህላኽን ጸዓትን ምስ ንጥፈታት ሕርሻን ምብራስ ዱራትን ዝተኣሰር ብከላ ንምንካይ እንተዘይኮይኑ፣ ናይተን ቴክኖሎጂያውን ፋይናንሳውን ዓቕሚ ዝውሕደን ሃገራት ተጻዋርነት ንግሎባዊ ለውጢ ክሊማ ዝግባእ ኣድህቦ ዘይህብ ምዃኑ እዩ። ካብ ኢንዱስትሪ መጓዓዝያ ኣየርን ባሕርን ዝትፋእ በካሊ ጋዛት ንምድራት ዛጊት ዝወጸ ብቑዕ መደብ ዘይምህላው እውን ካልእ መንቅብ ስምምዕ ፓሪስ ምዃኑ ዝፍለጥ እዩ። ሓደ ሕማቕ ኣብነት፣ ሓንቲ ካብተን ጠንቂ ዓለማዊ ዋዕን ለውጢ ክሊማን ዝኾኑ ጋዛት ብብዝሒ እትተፍእ ሕቡራት መንግስታት ኣሜሪካ፣ ኣብ መወዳእታ ወርሓት ግዜ ስልጣን ፕረዚደንት ትራምፕ ካብቲ ስምምዕ ምውጻኣ እዩ። ምሩጽ ፕረዚደንት ባይደን ስልጣን ምስ ተረከበ፣ ሃገሩ ናብቲ ውዕል ከም እትምለስ ክገብር ምዃኑ እኳ እንተተመባጽዐ፣ እቲ ምምላስ ክሳብ ክንደይ ቅልጡፍን ብዘይ ሓድሽ ቅድመ ኩነትን ይኸውን ፍሉጥ ኣይኮነን። ሳዕቤናት ግሎባዊ ዋዕን ለውጢ ክሊማን ኣብ መነባብሮን ህይወትን ህልውን መጻእትን ወለዶታት ዝህልዎ ሳዕቤን ቀሊል ኣይኮነን። ዘየዛንን ብዛዕባ ኣብ ሕሉፍ እዋን ዝተፈጸመ ንሓድሕድካ ንምክሳስን ግዜ ዘይህብን ምዃኑ ብምግንዛብ ድማ፣ ኩለን ሃገራት እቲ ኩነታት ከይብእስ ንምግትኡ ክዕጠቓ ይግባእ። ንሕና እውን ከም ብዙሓት እቶም ግሎባዊ ለውጢ ክሊማ ንኽመጽእ ዘይኣበስና ክነስና፣ ግዳይ ዝኾንና ሃገር፣ ውሑስ ኣጠቓቕማ ኣከባብያውን ባህርያውን ጸጋታትን ናይ ኣነባብራ ለውጥን ብምዝውታርን፣ ኣከባቢ ንምድሓንን ንምግራብን ምንጭታት ማይና ንምዕቃብን ብቐጻሊ ብመንግስቲ ንዝወጹ መደባትን ዝወሃብ ምሕጽንታን ንምትግባር ክሳብ ሕጂ ካብ ዝጸንሐ ብዝዛይድ ወኒ ዜግነታውን ዓለማውን ግቡኣትና ክንፍጽም ይግባእ።